ሰላም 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 ደቂ ኤረ ሽኮሪናታት፣ ሰላም ዲኹም? ከመይ ኣለኹም? ኩሉ ሰላም ድዩ? ኣዱንያ ከመይ ኣሎ? ደሓን ዲኹም? ንሕና ጽቡቕ ኣለና፣ ኣምላኽ ይመስገን። በቲ ኮይኑ በቲ ግን ለንቅነ ንእሽተይ ግጥሚ ገለመለ ማለት እዩ። በዛ ዓቕመይ ወስ ገለ ኢለስ ብዙሓት እያ ዘይትፈልጡና ገለመለ መሳኪን ኣብ ስነ ጥበብ ቁሩብ ኣምር ወይ ኣንፈት ከም ዘለና ዘይተረዳእኩምስ መን ገጢሙ ሂብዋ ዶ ገለመለ ዶ ገለ ዶ ገለ ዶ ኢልኩም ንግጥሚ ሓደሽቲ ኣይኮናን፣ ግን ከምዚ ንብለኩም ሸለል ስለ ንብልስ ንሓልፎ ነርና። ሕጂ ግን ሸለል ዘይበሃል ጉዳይ ተረኺብካስ እንታይ ደኣ እሞ እቲ ጥበብካ ገለስ ክወፅእ ኣለዎ። ትርጉም የብሉን ተዓቢጡ ገለ ማለት እዩ። ንለባም ኣምተሉ ንዓሻ ከዓ ደርጉሓሉ ጌርናዮ ጉዳይ ማለት እዩ። እንታይ ይመስለኩም? በርገር ንኸብዱ ሓዉ ክቐትል ዝሓድር መንጊዱ፣ ደም ዝገድፍ ንስድራ ቤት ንዓዱ፣ ለባም ተሳኢኑ እናተዋደአ ሓድሕዱ፣ ምሕደራ ጸሊእኹም ዶ ምቕታል ትላመዱ? ለብሙ ግዳ ስደትኩም ክሓጽር፣ ኣብዚ ኮይንካ ኣየድልን ሓጹር። ሓውኻ ክሒድካ ዶ ምስ ጓና ይምከር? ኣስተውዕል ግዳ ኣይትደናገር፣ ተፈቲኑ እዩ ምስ ያታትካ ምኸር። ኣይትገራህ ግዳ በዓል ደመልዲ፣ ከይትኸውን ናታቶም መላመዲ። ቂም ኣለዎም ምስ ኩላ ዓዲ፣ ደቂ ወልደገባ ደቂ ዝኸሓዲ፣ ደቂ ኣዲኦም ተወለድቲ ስግርካ፣ ከይደቀሱ ዝሓድሩ ከፍርሱ ማይ ቤትካ። ኣይትገራህ መንእሰይ በሊሕ ኢኻ፣ በቦኻ እምበር ኣይትጸዋዕ በዴኻ፣ ብዓድኻ እምበር ኣይትጸዋዕ ብኸባቢኻ። ዓወት ንሓፋሽ። እዚኣ እታ ግጥሚ ሕጽር ኢላ ግን ዓቢ መልእኽቲ ኣለዋ ንልቢ ዘለዎ ንዝርድኦ ማለት እዩ። ሜይቢ ግን ብዙሓት ሰባት በቃ ከምዚ ታድሽሙ ኮይንኩም ተሰሚዕኩም እንድሕር ደኣ ብልክዕ እስኻ ንጽላኣት ናይ ምሕደራ ወይ ጽላኣት ናይ መንግስቲ ኣለካ፣ ምስ መንግስቲ ፊት ንፊት ኢኻ ትገጥም እምበር ምስ ቆልዓ ሰበይቲ ኣይትገጥምን ኢኻ። ካልኣይ ነገር ከኣ ሓውኻ ክሒድካ ጽባሕ መተኣውትውትኻ ኣብ ሓደ ማይ ቤት ኣብ ሓደ ሩባ ትነብር ክሒድካ ምስ ጎደቦኻ ኣይምከርን እዩ። ምስ ወዲ ዓድኻ ምስ መኸርካ ኢኻ ናብ ጎደቦ ትሰግር። ስለዚ መጀመርታ ምስ ኣሕዋትኩም ዘለኩም ኣደልድሉ፣ ነታ ሓንቲ ኤርትራ ሕሰቡ፣ ብኣኣ ስርሑ። ብድሕሪኡ ክትዛረቡን ክትቃወሙን ምሉእ መሰል ኣለኩም። ህዝብኻን ሕብረተሰብካን ሰራዊትካን ሃገርካን እንዳደወንካ ዝመጽእ ፍትሒ ደሞክራሲ ግን የለን፣ ኣይተራእየን፣ ኣይክህልውን ማለት እዩ። ስለዚ ብዙሓት ቂር ዝበለኩም እንተለኹም ገመድ ኣብ ጥቓኹም ጌርኩም ጠልጠል በሉ። እታ ኣነ ዝበልክዎ መልእኽቲ ብርግጽ ዘሎ እዩ። ምኽንያቱ ሓዉ ክቐትል ዝሓድር መንጒዱ፣ ደም ዝገድፍ ንስድራ ቤት ንዓዱ፣ ለባም ተሳኢኑ እናተዋደአ ሓድሕዱ፣ ምሕደራ ጸሊእኹም ዶ ምቕታል ትላመዱ? ለብሙ ግዳ ስደትኩም ክሓጽር፣ ኣብዚ ኮይንካ ኣየድልን ሓጹር። ሓቂ ኢኻ። ንሕና ዘለናዮ መሬት ስደት እምበር መሬትና ኣይኮነን። መሬት ኢልኩም መሬት ኢለ ዝፈልየሉ ዓዲ ኣይኮናን ዘለናዮ፣ ስደት እዩ። ምስ ሓውካ ተሓቋቒፍካ ኣይኮነን ግዳ ምስ ሓውካ ወዲ ሃገርካ፣ ምስ ወዲ ሓውቦኻ፣ ምስ ወዲ ሓትነኻ፣ ምስ ጓና፣ ምስቲ ምሳኻ ሓደ ዓይነት ቋንቋ፣ ሓደ ዓይነት ባህሊ፣ ሓንቲ ዓይነት ምግቢ ዝበልዕ ኢትዮጵያዊ ይኹን ማንም ሰብ እውን ተኸባቢርና፣ ምስ ሱዳናውያን እውን ተኸባቢርና ንኸደሉ ስደት እምበር ንፈሓፍሐሉ ኣይኮነን ግዳስ ምስ ሓውኻ ማለት እዩ። ስለዚ እቶም ልቢ ዘይብልኩም ለብሙ፣ ጸለመ ወላ ሓንቲ ረብሓ የብሉን። ናጽነት ኣጸሊምኩማ ኣየጸሊምኩማ ሎሚ ሸነ ዘለናዮ ዓዲ ዓዲ ሕጊ እዩ። ንኹልና ኸዓ ሕጊ እዩ ዝፈርደና። ስለዚ እቶም ደቂ ኤረይ ብኤርትራን ኤርትራውነትኩምን ሕቡናትን ኩርዓትን ሕጂ እውን ቀጽልዎ። ንኤርትራ ዝዛረበላ ዘይኮነ ዝገብረላ እያ ትደሊ፣ ዝገብረላ እያ ኸዓ ስኢና ዘላ እምበር ብኣፉ ጨለ ዝኾነላ ብዙሕ እዩ። መጀመርታ መጀመርታ ክትከብር ኣቦኻን ኣዴኻን ኣኽብር። ዘዕበየካ ሕብረተሰብ፣ ዘዕበየካ ባህልን ልምድን ረሲዕኻ ምስ ጓና ወጊንካ ሓውኻ ክተጥቅዕ እንተመጺኻ፣ ሕጂ እውን ብሕጂ እውን ንዓይ እቲ ምሳይ መቕሩሰይ ዝኾነ ደም ኣቦኡን ደም ኣቦይን ተሓዊሱ ዝተኸላ ኤርትራ ንዓይ ንሱ እዩ ሓወይ ኣኸለ። የቐንየለይ።